ደጋጊምኪ ድመቒ ከም ሓቂ። ካብዚ ሕማቕ ሓዳር ከምልጥ ይኸውን ዶ? ኣብቲ ብደብዛዝ ብርሃን ዝተመልአ ገዛና ኣብ ወንበር ተጨቢጠ ኮፍ ምስ በልኩ፣ ንበዓል ቤተይ ይጽበ። በዓል ቤተይ ዓወት እዩ ዝበሃል። ቅድሚ 2 ዓመት ኢና ተመርዒና። ስድራይ ዘምጽኡለይ ሰሪሑ ዝኣቱ ስነ ምግባር ዘለዎ መንእሰይ ተሓሲመ እየ ንዓወት ዝመረጽኩ። ብሓቂ እውን ኣብ ሽዑ ዓወት ክትመርጾ ዝግባእ ኣዝዩ ውዱእ ወዲ እዩ ነይሩ። ሕጂ ግን። ሰላም ክቡራት ተኸታተልቲ፣ ቅድሚ እዚ ዛንታ ምስማዕኹም ፕሊስ ኣብ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ከዓ መታን ናብ ኩሉ ክበጽሕ ላይክ ሃብዎ። ናትኩም ላይክ ንዓና በርቲዕና ክንሰርሕ ስለ ዝገብረና ፕሊስ ላይክ ሳብስክራይብ ግበሩ። ኣበይ ሃገር ኮንኩም ነዛ ዛንታ ትሰምዕዋ ኣለኹም ከዓ ኣብ ቦታ ኮመንት ግደፉልና። ሕጂ ግን ዛንታና ክንቅጽለልኩም። እቲ ማዕጾ ካንቸሎ ብሓይሊ ናይ ምዕጻው ድምጽን ክሰምዕ ካብ ተጨቢጠዮ ኮፍ ኢለሉ ዝነበርኩ ወንበር ነጢረ ተንሳእኹ። ብሕሱም ስንባደ ልበይ ናብ ጎረረይ ዝተወተፈት እንዳመሰለኒ ዝለመድክዎ ናይ በዓል ቤተይ ድምጺ ክሰምዕ ተረበጽኩ። ዓወት ናብ ገዛና ምስ ኣተወ ከምዛ ዘየለኹ ከምዛ ዘይረኣየኒ ሓሊፍኒ ናብ ሳሎን ከይዱ መፍትሑ ናብ ጠረጴዛ ደርብዩ ኮፍ በለ። ኣብ ሓደ ወንበር ኮፍ ምስ በለ ነዊሕ ኣስተንፈሰ። እንክሪኦ ከለኹ ዝደኸመን ዝተሰላቸወን ይመስል ነይሩ። ናብኡ ቀሪበ፣ "ሰዓት ርኢኻዮ ኣለኻ ዲኻ ዓዊታ? ብጣዕሚ ኣምሲኻ" በልክዎ ብዘይ ቁጥዐ ልስልስ ኢለ። ዓወት ኣይመለሰለይን። ስቕ ኢሉ ጥራይ ቴሌፎኑ ይጥውቕ ነይሩ። ጸዋግ ገጹ ጌና ኣይበርሀን። ማዕረ ክሳብ ፍርቂ ለይቲ ዝሓልፍ ኣበይ ከም ዝጸንሐ ክሓቶ ደልየ ነይረ፣ ግን ጽቡቕ ከም ዘይመጽእ ሓሲበ ስቕ በልኩ። ዓወት ከይጸንሐ ቴሌፎኑ ኣጥፊኡ ናብ መደቀሲኡ ኸደ። ኣብቲ ብደብዛዝ ብርሃን ዝተመልአ ሳሎን ንበይነይ ምስ ተረፍኩ፣ ተመሊሰ ኣብ ሓደ ሶፋ ተጨቢጠ ኮፍ በልኩ። ኣብ ጸጥታ ዝመልኦ ገዛና ኣንጻረይ ዝኾነ ድምጺ ከም ዘስምዕ ዘሎ መሲሉ ተሰምዓኒ። ከምዚ ከቢድ ደበና፣ ከምዚ ቅድሚ ማዕበል ዘሎ ንፋስ ክጽበዮ ጸኒሐ ነይረ። ኣበይ ነይርካ ኢለ ክሓቶ ደልየ ነይረ፣ ግን መሊሱ ኣፍሪሕኒ ስቕ ኢለ እንዳበልኩ ሓስብ። ቀደም ፍቑራት እንከለና ኾነ ኣብ መጀመርያ ዓመት ሓዳርና ነገራት ከምዚ ኣይነበሩን። ዓወት የስሕቐኒ፣ ኢደይ ሒዙ የዛውረኒ፣ ዕምበባ ይህበኒ ነይሩ። ሕጂ ግን ፍሽኽ እኳ ኣይብለንን፣ ኣየስሕቐንን፣ ኢደይ ኮነ ኣካለይ ትንክፍ ኣየብለንን። ኣብ ቀረባይ እናሃለወ ከም ዝርሕቕ ዘሎ ኮይኑ ክስምዐኒ ጀሚሩ ኣሎ። ሓንቲ መዓልቲ እውን ከምዚ ክንከውን ኢና ኢለ ሓሲበ ኣይፈልጥን። ከምቲ ፍቑራት እንከለና ነበርናዮ፣ ወትሩ ሕጉሳት፣ ወትሩ ንስሕቕ፣ ወትሩ ውሕስነት ዝስምዐኒ መሲሉኒ ነይሩ። ጓል 18 ዓመት ኮይነ ኣብ ናይ ወለደይ ድኳን እንዳሰራሕኩ ነይሩ ምስ ዓወት ዝተፋለጥኩሉ ግዜ። ንሱ ወዲ 23 ዓመት እዩ ነይሩ። ጎረቤተይ ኮይኑ ኣውቲስታ እዩ ድማ ዝሰርሕ ነይሩ። ድሕሪ ሓደ ዓመት ናይ ፍቕሪ ጻንሒት ድማ ናቱ ስድራ ቤት ኣብ ዝተረኽበሉ ጥራይ ኣሕጽር ኣቢልና ተመርዒና። ስድራይ፣ መሓዙተይ፣ መቕርበይ፣ ግደፊ፣ ልቢ ግበሪ፣ ዘዋር ዕዋላ እዩ፣ ሓዳር ኣይገብረልክን እንክብሉኒ ከለዉ፣ ከምዚ ጽቡቕ ስለ ዝረኸብኩ ዝሕስዱኒ ዘለዉ ይመስለኒ ነይሩ። ለከስ ሓቆም ነይሮም። ብሓሳብ ጭልጥ ኢለ ኣብቲ ሶፋ ምስ ተጨበጥኩ ኣብኡ ሓደርኩ። ንጽባሒቱ ወጋሕታ ተሲኤ ቁርሲ ምስ ሻሂ ኣቐረብኩ። ዓወት ካብ ምድቃሱ መጺኡ ኣብ ጠረጴዛ ኮፍ በለ። ጸሊም ገጹ ጭሕሚ ዝወረሮ እዩ። ሻሂ እንዳቐዳሕኩሉ፣ "ቁርሲ ክቕርብ ዶ?" ኢለ ፍሕሽው ኢለ ሓተትክዎ። "ኣይበልዕን" ኢሉ ተጸዊጉ ጥራይ መሊስለይ። ስቕ ኢሉ ሻሂ እንዳሰተየ ቴሌፎኑ ክርኢ ጸኒሑ ጃኬቱ ገይሩ ወጺኡ ኸደ። ናብ ፍንስትራ ከይደ ረኣኽዎ። ኣብቲ ጎደና ተብተብ እንዳበለ ክኸይድ እንክረአ ከሎ ካብ ዝኾነ ደድሕሪኡ ዝጎዮ ነገር ዘምልጥ ዘሎ እዩ ዝመስል ነይሩ። ምናልባት ካብ ሓዳር፣ ምናልባት ካባይ የምልጥ ነይሩ ይኸውን። ካብቲ ፍንስትራ ተመሊሰ ቢኬርታት ኣልዒለ ጠረጴዛ እንዳጽረኹ ኣዒንተይ ብንብዓት ተመልአ። ግን ንብዓተይ ንውሽጢ ውሕጥ ኣቢለ፣ ንምንታይ ከምዚ ዝኸውን ዘሎ? ብዘይፈልጦ ዝኾነ ኣቢሰ ይኸውን ድየ? ኢለ ንባዕለይ ሓተትኩ። ግን መልሲ የለን። ድሕሪ ገለ መዓልታት ናብ ዕዳጋ ክኸይድ ኣንስቲ ምስ ሰብኡተን ክስሕቓ፣ ኢደን ክሕዝወን፣ ኣስቤዛ ዝመልአ ዘንቢል ክሽከሙለን ተዓዘብኩ። ትሕቲ ሰበይ ከም ዝኾንኩ ከም ዘየለኹ ኮይኑ ተሰምዓኒ። ኣነ ከምዚ ዝበለ ህይወት እየ ዝደሊ ነይረ። ቀሊል፣ ጾርካ፣ ጭንቀትካ፣ ሓሳብካ ምክፋል ዝተመልኦ ሕጉስ ህይወት። ምሸት ከም ኣመሉ ዓወት ኣምስዩ መጸ። ካብ ርሑቕ ዝተለኽዮ ጥዑም ጨና ጨነወኒ። ኣነ ዘይልከዮ ዓይነት ጨና እዩ። ኣእዳወይ እንዳንቀጥቀጠ ኣብ ጎነይ ውግኣት ተሰምዐኒ። ከይተቖጣዕኹ፣ "ኣበይ ኢኻ ኣምሲኻ?" በልክዎ። ብጎቦ ዓይኑ እንዳጠመተኒ፣ "ከይትሓትኒ ዶ ኢለኪ? ኣብ ድልየተይ" ኢሉ ሓሊፍኒ ናብ መደቀሲ ኣትዩ ማዕጾ ብሓይሊ ዓጸዎ። ኣብ ጸጥ ዝበለ ደብዛዝ ብርሃን ዝሓዞ ሳሎን፣ ኣብ ሓዳዝ ሳሎን ኮፍ በልኩ። ንብዓተይ ካብ ኣዒንተይ ወጺኡ ቅድሚ ገጸይ ምሕጻቡ ብኢደይ ደረዝክዎ። እውይ በል መጺእኒ። ግን ከኣ ካብ ውሽጠይ ድምጺ ኣይወጸን። ኩሉ መዓልቲ ተመሳሳሊ እንዳኾነ ኸደ። ዓወት ኣምስዩ ይመጽእ። ኣይዘራረበንን። ሓሓሊፉ ምግቢ ይበልዕ፣ ግን ንበይኑ እዩ ዝበልዕ። ሓሓሊፉ ቴሌፎን እንዳረኣየ ፍሽኽ ይብል። ንዓይ ግን ፈጺሙ ፍሽኽ ኣይብለንን። ካልእ ሰበይቲ ከም ዝሓዘ ጠርጠርኩ። ግን ደፊረ ክሓቶ ኣይደለኹን። እንተ ደኣ ሓቲተዮ ኮርዩ ገዲፍኒ ምስ ዝኸይድ ኣነ እንታይ ይግበር? እንታይ ይውሕጠኒ? ስድራ ቤተይከ እንታይ ክብሉኒ? መዕቆቢ ቦታ የብለይን። ዘጸግዕ ሰብ ኮነ ዘውጻእኽዎ መደብ እውን ኣይነበረንን። ስድራ ቤተይ እንድሕር ደኣ ምስኡ ተመሪዐ ዝምድናና ከም ዝብተኽ እንከጠንቅቑኒ፣ ካብ ምስ ዘፍቅሮ ሰብ ዝባተኽ ምስኦም ምብታኽ መሪጸ ነይረ። ምስ ስድራ ቤተይ ጥራይ ኣይኮነን፣ ምስ ዓወት ንምዃን ክብል ምስ መሓዙተይን መቕርበይን ተባቲኸ ነይረ። ኣነ ስራሕ ኣይብለይን፣ ብናቱ ስራሕ ኣውቲስታ ጥራይ ኢና ንናበር። ሕጂ እንታይ ክገብር እኽእል? ክሳብ ንሱ ናባይ ዝምለስ ካብ ምቅብጣር ካልእ እንታይ ኣማራጺ ኣለኒ? ዓወት ክሳብ ሕጂ ንዓይ ሓልዮት ፍቕርን ከም ዘለዎ ከረጋግጽ ደልየ። ሓደ ምሸት ዝፈትዎ መግቢ ኣዳልየ፣ ክሳብ ናብ ድራር ዝመጽእ ኣብ መኣዲ ኮፍ ኢለ ይጽበዮ። ዓወት ናብ ገዛና እንክኣቱ፣ ጌና ኣብ ኣፈት ገዛ ምስ ረኣኽዎ፣ ካብ ወንበር ተሲኤ ብፍሽኽታ ተቐበልክዎ። ንሱ ግን ገጹ እስር ኣቢሉ ሓሊፍኒ ክኸይድ እንክብል፣ "ዓወት፣ ንዓኻ እየ እኮ እዚ ኩሉ ኣዳልየዮ ዘለኹ" በልክዎ ብላዛ። ነፍሲ ወከፍ ካብ ልሳነይ ዘውጽኣ ቃል ዓቢ እምኒ ከም ዘንከራሩ ዘለኹ እዩ ዝኸብደኒ። ንሱ ናብቲ ብዓይነታት መግቢ ዝተመልአ መኣዲ ጠረጴዛ እናጠመተ፣ ብሓደ ግዜ ገጹ እሾኽ ኮይኑ፣ "ኣይጠመየንን፣ ኣነ ኣዳልውለይ ኢለኪ ነይረ ድየ?" ኢሉ ብቑጥዐ ናብ መደቀሲ ኣትዩ ማዕጾ ገጻ ብሓይሊ ዓጸዎ። ኣነ ደው ምስ በልኩ፣ ናብቲ መኣዲ ጠረጴዛ ኣፍጠጥኩ። እቲ መግብታት ጌና ኣይዘሓለን። ዕቑር ንብዓተይ ቁልቁል ንኽወርድ ኣይደንጉየን። ሰበይቱ ድየ? ወይስ ሓንቲ ስቕ ኢላ ምስኡ ትቕመጥ ጓና? እናበልኩ ምስ ገዛእ ርእሰይ ዋጋይ ክብረይ ከም ዝሰኣንኩ ተሰምዐኒ። ኣንጻር እቲ ተስፋ ዝገብሮ ኮይኑ ድማ ዓወት ምስ ግዜ ምንም ክቕየር ኣይከኣለን። እኳ ደኣስ ብኢስዎ እዩ ክበሃል። ኣምስዩ ይመጽእ፣ ሕቖኡ ሂብኒ ድቅስ። ኣነ ሕቖኡ እንዳረኣኹ ገጹ ኣዚሩ ክሓቑፈኒ እናተሰከፍኩ ተገዲመ መተርኣሰይ ክሳብ ዝትርክስ ይነብዕ። ብዙሕ ክሓስብ ኣይድቅስን። ኣብ ልዕሊኡ ድማ ለይቲ ኣዝዩ ይነውሓኒ። ሓደ ሰንበት ረፊዱ ኣነ ኣብ ሳሎን እንዳሃለኹ ሰዓረ ክዳኑ ቀያይሩ ንደገ ክወጽእ ተብተብ እናበለ ዝኾነ ነገር ዝረስዐ ይመስል ቴለፎኑ ኣብ ጠረጴዛ ሳሎን ኣቐሚጥዋ ናብ መደቀሲ ተመልሰ። ሽዑ ቴለፎኑ ድምጺ ተስምዕ። ቅልጥፍ ኢለን ክሪኣ ካብ ሓንቲ ጓል ዝተጻሕፈ መልእኽቲ እዩ። ብናፍቖትካ ይሰራጠ ኣለኹ ምቃል ጎነይ፣ ዓወተይ ናተይ፣ በጃኻ እባ ቀልጢፍካ ምጽኣኒ ይብል ነይሩ። እቲ መልእኽቲ ምስ ነበብክዎ ሰውነተይ ዛሕሊ ወረረኒ። ከይተመለሰ ከሎ እታ ቴለፎን ናብ ነበረታ ኣቐመጥክዋ። ተመሊሰ ኣብ ሓደ ሶፋ ኮፍ በልኩ። መጺኡ ቴለፎን ኣልዒሉ ሓንቲ ከይተዛረበኒ ወጺኡ ከደ። እታ ጓል መን ከም ዝኾነት ክፈልጣ ደለኹ፣ ግን ዝህበኒ መልሲ ስለ ዝፈልጦ ክሓቶ ኣይክእልን እየ። ብሰንኪ ከይገድፈኒ ዝብል ፍርሐይ ስቕ ኢለ ምስኡ ኣብዚ ቤት ማእሰርቲ ዝኾነ ሓዳር ይቕጽል ኣለኹ። ኣነ ኦሮማይ ከም መንፈራ ዝተሰብረት ዑፍ ኮይነ ኣለኹ። ብነጻነት ክትበርር እንዳደለየት ግን ከኣ ዝተኣስረት ሰብ። ገዲፍኒ ምስ ወጸ ኣብ መስትያት ከይደ ደው በልኩ። ድሕሪ ብዙሕ እዋን ምስለይ ረኣኽዎ። ዝምክሓሉ ዝነበርኩ ማራኺ ገጸይ ጸምልዩ፣ ፍሩያት ኣዒንተይ ቀይሐን፣ ንእስነተይ ተደዊኑ፣ ዝኣረገ ብጃማ ቀሚሻት ተኸዲነ ወዘልዘል ኢለ ገዛእ ርእሰይ ደርብየ ረኣኽዋ። እዚኣ ኣነ ኣይኮንኩን በልኩ ንገዛእ ርእሰይ። ሓጎሰይን ንሓንሳብን ንሓዋሩን ከም ዝተመንጠልኩ መሲሉ ተሰምዐኒ። ኣብ ቀጻሊ ሰንበት ሰዓረ ዘይኣመሉ ኣብ መደቀሲ ተዓጽዩ ካብ ገዝኡ ኣይወጸን። ኣነ ድማ ኣብ ሳሎን ኮፍ ኢለ ጽምዋይ የስተማቕር። ድባብ እቲ ገዛ ናይ ቤት ማእሰርቲ ኮይኑ ይስምዓካ። ካብዚ ቤት ማእሰርቲ ዝኾነ ሓዳር ከምልጥ ይኽእል ዶ? ነጻነተይ ክጓናጸፍ ይኽእል ዶ? እናበልኩ ንገዛእ ርእሰይ እንክሓትት፣ ቀዲሙ ፍርሐይ መልሲ ሃበኒ። ናይ በይንኻ ምጽናሕ ፍርሐይ፣ ሰባት እንታይ ክብሉኒ ዝብል ፍርሐይ፣ ተፍቅሮ ሰብ ናይ ምስኣን ፍርሐይ። ግን ኣብ ውሽጠይ ንእሽቶ ሓይሊ ትህብ ድምጺ ብልጭ ህልም ትብል። ፍቕሪ ይግብኣኪ እዩ፣ ካብዚ ዝበለጸ ህይወት ይግብኣኪ እዩ ይብለኒ ውሽጠይ። ክኣምኖ ደለኹ፣ ግን ሕጂ ድልውቲ ዝኾንኩ ኣይመሰለንን። ንዓወት ከም ቀደሙ ከፍቅረኒ፣ ኣድህቦ ክህበኒ ጻዕሪ ምግባረይ ኣየቋረጽኩን። ሓደ ምሸት ብዝተኻእለኒ መጠን ተመላኺዐ፣ ዝፈትዎ መግቢ ኣዳልየ፣ ኣብቲ መኣዲ ጠረጴዛ ሽምዓታት ኣቐሚጠ፣ ቅንጥብጥብ ዕምበባ ነስኒሰ ተጸበኽዎ። ፍርቂ ለይቲ ሓሊፉ ምስ መጸ፣ ናብ ኣፈት ቀሪበ ፍሽኽ ብምባል ተቐበልክዎ። ጌና ከይተጸጋዕክዎ፣ ዝተለኸዮ ናተይ ዘይኮነ ጥዑም ጨና ሸተተኒ። ጸጉሩ ብቕብኣ ብልጭልጭ ይብል፣ ገጹ ወዝ ንወዝ ኮይኑ ረኣኽዎ። ኣነየ ተባላሽየ ዘይንሰይ መሲለ እምበር፣ ንሱስ እንክሪኦ ከለኹ ጽቡቕ ዘሎ መስል። ክጽበየካ ጸኒሐ ዓወተይ ናተይ፣ ኢለ ኣእዳዉ ክትንክፍ እንክብል ኣእዳዉ ህደመለይ። ኦፎይ፣ ኣይትጸበይኒ፣ ኣይትዛረብኒ በቃ። ኣይርዳእክን ድዩ? ኢሉ ብሓይሊ ቃል ተዛሪብኒ። ሓሊፍኒ ከይዱ ናብ መደቀሲ ማዕጾ ብሓይሊ ዓጸዎ። ቃላቱ ከም ዝተሰብረ ብርጭቆ ኮይኖም ሓረዱኒ። ናብ ሓደ ሶፋ ከይደ ኮፍ ብምባል ዕድለይ እናማረርኩ ነዊሕ በኸኹ። ንጽባሒቱ ንግሆ ቀዲመዮ ተንሳእኹ። ኣብ መኣዲ ቁርሲ ኣዳሊወ እንዳተጸበኽዎ ድማ ከም ኣመሉ ሱቕ ኢሉ ክሓልፍ እንክብል፣ "ዓወት!" ኢለ ደው ኣበልክዎ። ኣብ ገጹ ምስልቻው እንክርኢ፣ "እንታይ ደሊኺ?" በለኒ። ዋላ እኳ ድሮ ልቡ ናብ ካልእ ጓል ከም ዝሰለለ ፈሊጠ እናሃለኹ፣ ምሽክን ኢለ፣ "ተፍቅረኒ ዲኻ?" በልክዎ። "ጀሚርኪ ኸኣ፣ እስከ መዓልተይ ኣይተበላሽውለይ" ኢሉ ገዲፍኒ ኸደ። ዋላ እኳ ቃላቱ ናብ ውሽጥኻ ዘሊቖም ቅስምኻ ዝሰብሩ ይኹኑ፣ ግና ናይ መወዳእታ መልሱ ኣፍሊጥኒ ኣሎ። ንሱ ከም ቀደሙ ኣየፍቅረንን ኣይግደሰለይን እዩ። ንነዊሕ ግዜ ክሓስብ ድሕሪ ምጽናሕ፣ ክገድፎ ኣለኒ ኢለ ንገዛእ ርእሰይ ሕሹኽ በልኩ። ንብዓተይ ቁልቁል ክውሕጅ ጀሚሩ። ግን ኣብ ሕጂ ፍርሐይ ዘጥፍእ ገለ ጋሻ ሓይሊ ሒዝለይ እዩ መጺኡ። ንጽባሒቱ ዝኾነ ይኹን ክሰርሕ ወሲነ። ናብ ደገ ወጺኤ ስራሕ ምስ ደለኹ፣ ቀኒዕኒ ኣብ ሓደ እንዳ ቤት መግቢ ናይ መሳሰይቲ ስራሕ ረኸብኩ። ካብ መዓልቲ ናብ መዓልቲ ድማ እቲ ስራሕ እንዳለመድክዎ ከድኩ። ወርሓዊ ክፍሊት ውሑድ እኳ እንተኾነ፣ ሓደ ሓደ ሰባት ምቑሽሽ ይገድፉለይ ስለ ዝነበሩ፣ ኣዝዩ ይሕግዘኒ ነይሩ። ዓወት ስራሕ ስለ ዝጀመርኩ ምንም ኣይበለን። ከም ቀደሙ ፍርቂ ለይቲ እንክሓልፍ ይመጽእ። ናተይ ዘይኮነ ጥዑም ጨና ይጨኑ። ኣብ ዓራት ደቂሱ ምስኣ መልእኽቲ ይጸሓሓፍ፣ ፍሽኽ ይብል። ኣነ ግና ከም ቀደም ብተግባሩ ኣይሓዝንን ኣየስተማስልን። ኣድህቦ ንኽህበኒ ንኽረክብ ኣይጽዕርን። ጻዕረይ ገዛእ ነብሰይ ክኢለ ካብኡ ምፍላይ እዩ ነይሩ። ኣብ ነፍሲ ወከፍ ምሸት ንገዛእ ርእሰይ የባራትዕ። ድኽምቲ ኣይኮንክን፣ ናቱ ሰበይቲ ክትኮኒ ጥራይ ኣይተፈጠርክን። ንስኺ ንስኺ ኢኺ። ብጀካ ንሱ ካልእ ናይ ገዛእ ርእስኺ ህይወት ክትነብሪ ትኽእሊ ኢኺ እናበልኩ ንገዛእ ርእሰይ የተባብዕ። ሓደ ኣጋ ምሸት ካብ ስርሐይ ብእግረይ እናተመለስኩ ዘይከም ቀደም ቅልል ክብለኒ ተሰምዐኒ። ኣብ ገዛውትና እንክበጽሕ ድማ ሓንቲ ዓባይ ሰበይቲ ጎረቤትና ደው ኣበላኒ። ናይ ዓወት ፍርቂ ለይቲ ኣሕሊፉ ምምጽኡን ንዓይ ዘለዎ ኣተሓሕዛን ይፈልጣ ነይረን እየን። "ከመይ ትውዕሊ ምልእተ ጓለይ?" በላኒ። "ደሓን እየ ኣደ ጸጋ" በልክወን ፍሽኽ ኢለ። "ንፍዕቲ ጓለይ፣ ስራሕ ጀሚርኪ። ሕጂ እንክትረኣይ ጠንካራ ትመስሊ" በላኒ። "ህይወተይ ንምቕያር ተበጊሰ ኣለኹ" ምስ በልክወን ኣብ ውሽጠይ ገለ ሓይሊ ተሰምዐኒ። "ንፍዕቲ እዛ ጓለይ፣ ንጽባሕ ከይበልኪ ሎሚ ግበርዮ። ኣምላኽ ምሳኺ ይኹን" በላኒ። "ኣሜን ኣደይ ጸጋ" ኢለየን ናብ ገዛይ ኣምራሕኩ። ሽዑ ምሸት እውን ዓወት ኣምስዩ ናብ ገዝኡ ኣተወ። ከም ቀደም ኣብ ሳሎን ኮፍ ኢለ ኣይተጸበኽዎን። ኣብ ዓራት ግድም ኢለ መጽሓፍ የንብብ ነይረ። ዓወት ኣብ ጥቓ ማዕጾ መደቀሲ ደው ኢሉ፣ "ንምንታይ ኢኺ ስራሕ ክትሰርሒ ጀሚርኪ ዘለኺ?" በለኒ። ስራሕ ምጅማረይ ኣብ ሕጂ በጺሑ ዝተረድኦ መስል። ኣነ ኸኣ ተረጋጊኤ ከንብቦ ዝጸናሕኩ መጽሓፍ ዓጺፈ፣ ምኽንያቱ ኣብዚ ህይወት ከምዚ ዘለኹዎ ኢለ ክሳብ ክንድቲ ክቕጽል ስለ ዘይደሊ ኢለ መለስኩሉ። ዓወት ናይ ንዕቐት ዓው ኢሉ ድሕሪ ምስሓቕ፣ ክኸውን ኣይክእልን እዩ። ንስኺ፣ ስድራኺ፣ መቕርብኪ፣ መሓዙትኪ፣ ገጽ ዝኾኑኺ ብዘይካይ ወላ ሓንቲ ነገር ክትኮኒ ኣይትኽእልን ኢኺ። ካባይ ወጻኢ ክትነብሪ ኣይትኽእልን ኢኺ። ኣነ የድልየኪ እየ ብህይወትኪ በለኒ ተታዕኒኑ። ኣብ ሕጂ ፍርሒ ኣይተሰምዐንን። ከም ትብሎ ዘለኻ ድኽምቲ ኣይኮንኩን። እቶም ገጽ ዝኸልኡኒ እውን ንፍቕሪ ክብል እምበር ንዓኻ ክብል ኣይነበረን። ንስኻ እውን ድሕሪ ሕጂ ብዙሕ ኣይተድልየንን በልክዎ ዕትብ ኢለ ብርእሰ ተኣማንነት። ሽዑ ናይ ንዕቐት ፍሽኽትኡ ክሃስስ ኣዒንቱ ክቐይሕ ተዓዘብኩ። ካልእ ዘረባ ከይወሰኸ ሰላሕ ኢሉ ናብ ዓራት ደይቡ ደቀሰ። ንጽባሒቱ ክዳውንተይ መጻሕፍተይ ዓሺገ ካብ ገዛይ ክወጽእ እንክብል ምግባር ኣበየኒ። ኣብ ጥቓ ማዕጾ ደው በልኩ። ግን ንዓወት ምልስ ኢለ እንክሪኦ ናተይ ምኻድን ምጽናሕን ከየተሓሳሰቦ ሰላማዊ ድቃስ ደቂሱ ኣሎ። ግን እዚ ናቱ ሰላም ናተይ ሰላም ኣይኮነን። እኳ ደኣስ ንዓይ ስቓይ እዩ። ኣዒንተይ ዕምት ኣቢለ ብምጭካን ንብረተይ ሒዘ ማዕጾ ከፊተ ካብቲ ገዛ ወጻእኩ። ኣብ ጎደና እንክጓዓዝ እቲ ናይ ንግሆ ጩራ ጸሓይ ኣብ ገጸይ በረቐት። ንድሕሪት ግልጽ ብምባል ገዛይ ዝነበረ እንዳጠመትኩ ነባዕኩ። እዚ ናይ ሕጂ ንብዓተይ ግን ንብዓት ናጽነት እምበር ንብዓት ፍርሒ ኣይነበረን። ኣብቲ ጎደና ጉዕዞይ እንክቕጽል ነፍሲ ወከፍ ስጉምቲ ስክፍታ ዝተመልኦ ግን ከኣ ሓያል ኮይኑ ክስምዐኒ ይገብረኒ ነይሩ። ኣበይ ከም ዘዕርፍ ኣይፈልጥን። ሰባት እንታይ ከም ዝብሉኒ ኣይፈልጥን። ግን እዚ ይፈልጥ እየ፣ ድሕሪ ሕጂ ናጻ ምዃነይ። ነታ ሓላፊተይ ገዛ ክራይ ንኽደሊ ናይ ሓንቲ መዓልቲ ፍቓድ ሓተትኩዋ። ከም ዕድል ኣብ ገዛውቶም ገዛ ክራይ ረኸበትለይ። እታ ገዛ ጸባብ እያ፣ ግን ንበይነይ ብውሕስነት ክነብራ ይኽእል ነይረ። ንበይነይ ምግቢ እሰርሕ፣ ንበይነይ ብሰላም እድቅስ፣ ንብሕተይ እየ። ግን ባዶነት የለን፣ ጭንቀት የለን፣ ሕጉስቲ ኮይነ ክነብር ጀሚረ። መዓልታት ብሰሙናት እናተተኻኽኡ ሓደ ኣጋ ምሸት ንዓወት ዘከርክዎ። ግን ንሱ ደሃየይ ገይሩ ኣይፈልጥን። ናፊቑ ዶ ይኸውን ኢለ ንገዛእ ርእሰይ እንክሓታ፣ ጽንሕ ኢለ ብፍጹም ዝብል መልሲ ካብ ውሽጠይ ተዳምጽ። ብፍጹም ናቱ ስቕታ፣ ናቱ ንዕቐት፣ ናቱ ምትላል ክናፍቕ ኣይክእልን። ምናልባት ክናፍቖ ዝኽእል እቲ ምስኡ ክምስርቶ ዝምነዮ ዝነበርኩ ህይወት እዩ። ንሱ ህይወት ድማ ኦሮማይ መይቱ እዩ። ሕጂ ኣነ ሰላም፣ ክብሪ፣ ሓቀኛ ፍቕሪ ዝተመልአ ሓድሽ ካልእ ሰብ እየ። ሕጂ ድሕነት ይስምዐኒ እዩ፣ ምኽንያቱ ንገዛእ ርእሰይ ስለ ዝረኸብኩ። ሓደ መዓልቲ ናይ ቀደም መሓዛይ ናብ እንዳ ስራሕና መጺኣ ረኸበትኒ። ምስ ዓወት ከም ዝተፈላለኹ ሰሚዓ ሓጎሳን ኣድንቖታን ገለጸትለይ። ድሕሪ ሕጂ ተመሊሳ መሓዛይ ከም ትኸውን፣ ምስ ስድራ ቤተይ እውን ከም ትተዓርቀኒ ወሲኻ ገለጸትለይ። ምልእቲ ሓፍተይ፣ ህይወት ሓጻር እያ። ድሕሪ ሕጂ ናብኡ ተመሊስኪ ህይወትኪ ብስቓይ ከይተሕልፊ ዝበለትኒ ኣብ ውሽጠይ ተረፈ። ሕጂ ናጻን ህልውትን እየ። እቲ ዝገደፍክዎ ገዛይ ብድሕረይ ጸልማት እዩ። ኣብ ሓድሽ ጸቢብ ገዛይ ድማ ናይ ሰላምን ድሕነትን ድባብ ዓሲሉኒ ኣሎ። ድሕሪ ብዙሕ እዋን ብዘይ ፍርሒ ነጻ ኮይነ ክድቅስ ጀሚረ ኣለኹ። ነቲ ብሓይሊ ዝኽፈት ማዕጾ ከይተጸበኹ ክድቅስ ጀሚረ ኣለኹ። ነቲ ብዘይ ፍቕርን ብዘይ ተገዳስነትን ዘፋጥጠለይ ዓይኒ ከይተጸበኹ ክድቅስ ጀሚረ ኣለኹ። ናይ ንግሆ ጸሓይ ብፍንስትራ ሓሊፋ ኣብ ገጸይ እንክትበርቕ ንገዛእ ርእሰይ ከምዚ እብል፣ ካብቲ ቤት ማእሰርቲ ዝኾነ ሓዳር ኣምሊጠ እየ፣ ብናጽነት ምንባር ጀሚረ ኣለኹ። ተፈጸመ። እምበኣር ክቡራት ተኸታተልቲ፣ ንሎም መዓልቲ ሒዝናልኩም ዝመጻና መደብ ነዚ መስል ነይሩ። ፕሊስ ኣብ ቻነል ሓደሽቲ ተኾንኩም ሳብስክራይብ ግበሩ፣ ነዚ ቪድዮ ከዓ ላይክ ሃብዎ። ካበይ ሃገር ኮይንኩም ነዚ ዛንታ ትሰምዑ ኣለኹም ከዓ ኣብ ቦታ ኮመንት ግደፉልና። ብዝተረፈ ግን ርእይቶኹም ምትብባዕኩም ኣይፈለየና። የቐንየልና። እስክታውሎ ኣውሎ ሰዶይ፣ እስክታውሎ ኣውሎ ሰዶይ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍክን ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ሳልስታ። ኣታ እንታይ ከበሉ እንዳባ ሳልስታ፣ ንርኢ ሳልስታ፣ እንታይ ክኽብሉ። ኣብቲ ጸላም ሓሳዊ ኢለ ዝጻብኣኪ ክደሊ፣ ክንደይ ተሓናኺለ ተጻይ ክኸለሊ፣ መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መስለን ውሽጢ ክሎ ጻዕዳኺ በላሊ። መቕርብ ኣይሓዘትን ዝኾናላ፣ ጽርኣምታ ሻምኖ ዝብላላ፣ መሶብ ተሰኪመን ሻምኖ ዝብላላ፣ ጽራይ ዝሓትማላ ደፊአን ሓተላ። ምሂር ክትመርዓት በቒእኪ እምብዛ፣ ውራይ ክትሓምዩ ከሊእክዮ ላዛ። ተዋረድና ኢሎም ሰብ ገዛ፣ ተዋረድና ኢሎም ኮርዮም ሰብ ገዛ። ብኸበሮ ዓርኪ ጓይላ ምስ ዓመረ፣ ምስቲ ጎበዝ ማይ ቤት ዓንዲ ዳስ ዘትረረ፣ መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። መርዓት ኩሒል ኢሉ እምነታ ዘሕደረ፣ እንታይ ፈደየቶም ዓርሂብካ ዕረ። እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ፣ እስክታ ኣውሎ ኣውሎ ሰዶየ። ክዕጠቐልኪ ኢለ ታራፊት፣ መሲሉኒ ሓናኺት ንሓፊት፣ ከየሕለፍኪ ነፊኺ ብመንፊት፣ ንመን ደኣ እዩ እቲ እዚ ኩሉ ግርፊት? ወለዶኛ እክብክብ ምስ በለ፣ ጽባሕ መርዓሶን እንድዩ ሓኸለ፣ ኣቤት ውራይ ስብሕቲ ላም ጥራይ፣ ዘይምምካራ ናባላሽ ጽራይ፣ ክንዲ ዕልል ገኒኑ ሕሜታ፣ ጽባሕ ንግሆ ንርኢ ብሳልስታ። ኣታ እንታይ ከበሉ እንዳባ ብሳልስታ፣ ንርኢ ብሳልስታ፣ እንታይ ከበሉ፣ ኣታ እንታይ ከበሉ እቶም እንዳባ ብሳልስታ፣ ንርኢ ብሳልስታ፣ እንታይ ከበሉ።